ብስራት ኣለና ኣብዚ ዘይሓልፍ ቃል። ኣሜን፣ ሃሌሉያ። ኢየሱስ ክርስቶስ ጎይታ እዩ። ኣሜን። ዘርኢ ተስፋ ዝብል ኣለኒ። ሃሌሉያ። ኣነ ንስኻትኩም ዘርኢ ተስፋ ኢና። ኣሜን፣ ሃሌሉያ። ሃሌሉያ። መልእኽቲ ገላትያ እንድሕር ርኢናዮ ብዛዕባ እቲ ዘርኢ ተስፋ እዩ ዝዛረብ። ሃሌሉያ። ብዛዕባ ይስሐቅ። ሃሌሉያ። እቲ ዘርኢ ብኣብርሃም ገይሩ ከመይ ገይሩ ናብ ክርስቶስ ከም ዝመጸ፣ እቲ ዘርኢ ከዓ ክርስቶስ ምዃኑ እዩ ዝዛረብ። እሞ ብኡ ኣቲና ኣብኡ ክንመላለስ ኢና፣ ኣብኡ ብዙሕ ኣይንወፅእ ኢና። ሃሌሉያ። ኣነ ንስኻትኩም እውን እንታይ ኢለ? ዘርኢ ተስፋ። ሃሌሉያ፣ ሃሌሉያ። ከምዚ ይብለና ቃል ኣምላኽ። ሃሌሉያ። ገላትያ ምዕራፍ 3:19። ሃሌሉያ። ገላትያ ምዕራፍ 3 ፍቕዲ 19። እቲ ሕጊ ኸኣ ደኣ ንምንታይ እዩ? ንሱ ብሰሪ ኣበሳ ተወሰኸ። ብዛዕባ ሕጊ ክብሪ ከሎ እዩ። እቲ ተስፋ እተዋህበ ዘርኢ ክሳዕ ዝመጽእ። ተስፋ ዝተዋህበ ዘርኢ ክሳዕ ዝመጽእ ብኢድ እቲ ማእከላይ ብመላእኽቲ ተሓገ። ስለዚ ንሕግን ንክርስቶስን ኣምጺኡ ክዛረቦም እንከሎ፣ ከረድኦም እንከሎ፣ እቲ ተስፋ ስጋብ ዝመጽእ እዩ እቲ ሕጊ ተመሊኡ ተወሲኹ እምበረ፣ እቲ ተስፋስ ኣብ ኣብርሃም መጀመርያ እዩ ተዋሂቡ። ተስፋ ተዋሂቡ። እቲ ተስፋ ስጋብ ዝመጽእ ግን ብሙሴ ገይሩ ሕጊ ናብ ደቂ እስራኤል መጺኡ። እሱ ኸኣ ንቐጻዒና ክኸውን እዩ። ናብ ሕጊ ከብጽሓና፣ ናብቲ ቅንዕና ከብጽሓና፣ ናብቲ ምልኣት ዘበን ስጋብ ዝመጽእ እዩ። ሃሌሉያ! ናይ የሱስ ክርስቶስ ምጽኣት ስጋብ ዝመጽእ እዩ። ኣሜን። እወ፣ እቲ ሕጊ ዝተዋህበ ሲሉ ክሳብ እቲ ዘርኢ ተስፋ ክሳብ ዝመጽእ እዩ። ሃሌሉያ! ገላትያ 3:21። እምበኣርከ እቲ ሕጊ ዶ ነቲ ተስፋ ኣምላኽ መጻርርቱ እዩ? ያእ ኣይፋሉን። ህያው ክገብር ዝከኣሎ ሕጊ ተዋሂቡ እንተ ዝነብርሲ፣ እቲ ጽድቂ ብሕጊ ካብ ሕጊ ምኾነ ነይሩ። ስለዚ ተስፋሲ፣ እቲ ሕጊሲ ኢሉ ከሰንየና ከብጽሓና ናብቲ ተስፋ እዩ ንግዝያዊ ዝተዋህበ እምበሪ፣ ንዕኡ ሓሊና ኩሉ ግዜ ክንከይድ ኣይከኣለናን እዩ። ኣየብጽሕን ኢኻ እዩ። ዘብጽሕ ነይሩ ዝኸውን ተስፋ ምምጻእ ኣይመድለየን ነይሩ። ክርስቶስ ምምጻእሲ ኣይመድለየን ነይሩ። ንዕኡ ስጋ ዘብጽሕ ግን ይቐጽዓና፣ ይመልሰና። እዚ ጌርካ፣ እዚ ኣይገበርካን፣ ከምዚ ጌርካ፣ ከምዚ ኣይገበርካ እናበለ፣ በዚ ቁኑዕ ኣለኻ፣ በዚ ጎዲልካ ኣሎ እናበለ እንታይ ይገብሮም ነይሩ? የምጽኦም ነይሩ ንደቂ እስራኤል። ስለዚ ንዓይ ንዓኹም እውን ሕጊ ዝምልከተና እኳ እንተደይኮነ፣ ክንመሃሮን ክንፈልጦን ግን ይግባኣና እዩ። የሱስ ክርስቶስ ጎይታ እዩ። ክንደይ ዕድለኛታት ኢና። ካብ ሕጊ ውፅኢ ክርስቶስ ናብ ጸጋ ዘእተወና፣ ኣሜን። ናብ ውሉድ ተስፋ ዝገበረና፣ ናብ ህያዋን ዝገበረና። ሃሌሉያ። ስለዚ ኣብዚ ዘበን እዚ ንሕና ክንድነቕ፣ ክንሕጎስ፣ ባህ ክብለና ዝግባእ ዘበን ኢና ዘለና። ስለዚ እቲ ሕጊ ሲ ኢልዎ፣ ነቲ ተስፋ ኣምላኽ መጻርርቱ ኣይኮነ ኢሉ። ኣይፋልን፣ መጻርርቱስ ኣይኮነ ኢሉ። ህያው ክገብር ዝከኣሎ ሕጊ ተዋሂቡ ነይሩ እንተዝኸውን፣ እቲ ጽድቂ ብሕጊ ምኾነ ነይሩ። ሃሌሉያ። ግን ኣይኮን ኢሉ። 22 ንቐጽል። እቲ ተስፋ ግና ነቶም ዝኣምኑ፣ ሃሌሉያ። እቲ ተስፋ ግና ነቶም ዝኣምኑ ብእምነት የሱስ ክርስቶስ ምእንቲ ክወሃብ፣ እቲ ጽሑፍ ንኹሉ ኣብ ትሕቲ ሓጢኣት ዓጸዎ። 23፣ እምነት ከይመጸት ግና፣ እምነት ከይመጸት ንሕና ነታ ክትገሃድ ዘለዋ እምነት ተጸበና። ኣይዎ፣ ተስፋ፣ እቲ ሕጊ እንድሕር ኣሎ እምነት የብልካን ኢኻ። እቲ ሕጊ ብእምነት ኣይትኸዶን ኢኻ። ንሕጊ ስለ ዝኣመንካዮ ኣይሳግረካን እዩ። ሕጊ እንታይ ክትገብሮ ጥራይ ዘለካ፣ ግበር እዩ ዝብለካ። ኣይትስረቕ እንተኢሉካ ክትሰርቕ የብልካ። እንድሕር ሰሪቕካ ኣብ ሕጊ ሙሴ እንታይ እዩ? ኢድካ ኢኻ ትቑረጽ። ወይ እንድሕር ዓይኒ ሰብ ኣንቂርካ ዓይንኻ ክትነቁር። ነቲ ሕጊ ኣሚንካዮሲ ኣየሳግረካን እዩ። እንታይ ክትገብሮ ጥራይ ዘለካ፣ ክትፍጽሞ እዩ ዘለካ። ስለዚ ሕጊ እንታይ ግበር? ግበር ይብለካ። ፈጽሞ እዩ ዝብለካ። 100 ካብ 100 ክትፍጽሞ ኣለካ እዩ ዝብል ሕጊ። ከምኡ እዩ ዝብለና ኣብዚ ምድሪ ናይዚ ሕጊ። እንታይ እዩ ዝብለና? ትራፊክ እንድሕር በዲልና እንታይ ይገብሩና? ይቐጽዑና። ኣሸላሻል ይገብሩና ድዩ? የለን። ደሓን ጽባሕ ምእንቲ ከይትገብር ሲ ሎማዓንቲ ሸሊልና ከለና ጽባሕ ግን ኣይትግበር ኢኻ ይብሉኻ ነይሮም። በታ ዝተቐጻዕካያ እታ መሰል እዮም ዝህቡኻ። መቕጻዕቲ ናታ ይህቦም። ስለዚ ንሕጊ ተስፋ ኣየድልዮን እዩ። ንሕጊ ምግባር እዩ ዘድልዮም። ንሕጊ ምፍጻም እዩ ዘድልዮም። ኣብ ሕጊ ተስፋ እንድሕር ጌርካ ዝሓግዝ ሎማዓንቲ ተስፋ ገይረ ኣለኹ፣ ከምዚኣ ክትከውን ኢልካስ ተቐይራ ኣይትጸንሓካን። እታ ተጻሒፋ ዘላ ሕጊ እያ ትጸንሓካ። ንስኻ እዝን እዝን በዲልካ ኣለኻ፣ በዚ ክትቅጻዕ ኣለካ ይብሉኻ። ስለዚ 22 እየ ዘለኹ። እቲ ተስፋ ግና ነቶም ዝኣምኑ ብእምነት የሱስ ክርስቶስ ምእንቲ ክወሃብ እዩ። እቲ ጽሑፍ ንኹሉ ኣብ ትሕቲ ሓጢኣት ዓጸዎ። 23፣ እምነት ከይመጸት ንሕና ነታ እትገሃድ ዘለዋ እምነት ተጸቢና፣ ተዓጺና ኣብ ትሕቲ ሕጊ ተሓሊና ነበርና። ስለዚ ሕጊ ዓጽው ኣቢሉ ንዕኡ እናሓለኻ ንዕኡ እናገበርካ ጥራይ ክትመላለስ። ግን ፍጹማት ይገብሮም ነይሩ ድዩ ኢልና? ፍጹም ይገብሮም ኣይነበረን። ሓደ እኳ ዝፍጽሞ ሰብ ኣይነበረን። ስለዚ እግዚኣብሔር ኣምላኽ ኣብ ምድሪ ጠሚቱ ሓደ ጻድቕ ስኢኑ። ነቲ ሕጊ ዝፍጽሞ፣ ነቲ ሕጊ ዝመልኦ ሰብ ኣይረኸበን። ዝገብሮ ተተረኺቡ ግን ብኡ ክጸድቕ ይከኣል እዩ። ገላትያ ምዕራፍ 3:24 ንቐጽል ከይዝኸይድ ዘሎ። ስለዚ ኸኣ ብእምነት ምእንቲ ክንጸድቕሲ ናብ ክርስቶስ ከብጽሓና እቲ ሕጊ ቀጻዒና ኾነ። ስለዚ ሕጊ እንታይ ዝገብረካ? ይቐጽዓካ። ሕጊ ጥዑም ኣይኮነን እዩ። ማር ማር እዩ ዝብለካ። ሓደ ሓደ ግዜ ቴሌፎን ኣይንሕዝን ኢና ኢልካ፣ ዋላ ምስ ደቅና ኣለኹም ኣይትሕዙን ኢኹም፣ ንሕና ዋላ ኣይንሕዝን ኢና ኢልካ፣ ንስኻ ይኸብደካ እዩ። ሓደ ሓደ ግዜ ክትሕዝ ይግድደካ። እዚ ሕጊ እዚ ንዓኻ ዋላ ነቲ ዘውፅኦ ሰብ ዋላ ይኸብዶ እዩ። ክፍጽሞስ ይኸብዶ እዩ። ሕጊ ኩሉ ግዜ ከቢድ እዩ። ስለዚ ሕጊ ክትፍጽም ኣይትኽእልን ኢኻ። ግን እንታይ ይገብረካ? ናብቲ ስርዓት ስጋብ ትኣቱ፣ ናብ ክርስቶስ ስጋብ ትኣቱ ክቐጽዓካ፣ ክመርሓካ ይኽእል እዩ። ስለዚ ከኣ ኢሉ፣ 24 ደግመ፣ ብእምነት ምእንቲ ክንጸድቕሲ ናብ ክርስቶስ ከብጽሓና እቲ ሕጊ ቀጻዒና ኾነ። 25፣ እምነት ምስ መጸ ግና ደጊም ትሕቲ ቀጻዒ ኣይኮንናን። ስለዚ እምነት ዝብል ቃል ምስ መጸ፣ ኣብ ክርስቶስ ምእማን ዝብል፣ ኣብ ጸጋ ምእማን ዝብል፣ ኣብ ጽድቂ ኣምላኽ ምእማን ዝብል ምስ መጸ ግን ሕጊ የድልየካን እዩ። ንሕጊ ክትኣምኖ ኣይትኽእልን ኢኻ። ከም ጸኒሕና ኣብ ሕጊ ኣሚንካ ዋላ ሓደ ዝውስኸልካ የለን እዩ። ሕጊ ስለ ዝኣመንካዮ ዝውስኸልካ ነገር የለን። ሕጊ ግበሮ ጥራይ ዝብለካ፣ ፈጽሞ ጥራይ ዝብለካ፣ ሙሉእ ኮንካ ተመላለስ ጥራይ ዝብለካ። እምነት ምስ መጸ ግና እዩ። እምነት ምስ መጸ ግና ደጊም ትሕቲ ቀጻዒ ኣይኮንናን። ትሕቲ ሕግስ ኣይኮንናን። ስለዚ ካብ ሕጊ ንሕና ውጹኣት ኢኹም ኢሎም ሰብ ገላትያ። ንሕና እኳ ካብ ቀደምና ውጹኣት ኢና፣ ኣምላኽ ይመስገን። ሃሌሉያ። 26፣ 27 ብሓደ ኣለዋ። ብክርስቶስ እተጠመቕኩም ዘበልኩም፣ ኣሜን፣ ንክርስቶስ ለቢስኩሞ። እሞ ብእምነት ብክርስቶስ የሱስ ኩላኻትኩም ውሉድ ኣምላኽ ኢኹም። ሃሌሉያ። ኣርእስትና እንታይ እዩ? ዘርኢ ተስፋ ወይ ከዓ ውሉድ ተስፋ። ስለዚ እንታይ ኢሉ? ብእምነት የሱስ ክርስቶስ ኩላኻትኩም ውሉድ ኣምላኽ ኢኹም ወይ ከዓ ውሉድ ተስፋ ኢኹም። ሃሌሉያ። ኣሜን። እዚ ተስፋ እዚ ኣባና ተፈጸመ። ሎሚ እዚ ኣባኹም ተፈጸመ ዝብል ናይ ክርስቶስ ተዛረበ። ሃሌሉያ። ኣባይ ናባኹም ኳ ዝብል ተፈጺሙ። እዚ ውሉድ ተስፋ ዝብል እቲ ኣብርሃም ዝነበረ ትንቢት ናይ ጳውሎስ ኣገላልጻ ኣዝዩ ዝገርም። ስለዚ ንሕና እንታይ ኢና? ውሉድ ተስፋ ኢና ወይ ከዓ ውሉድ ኣምላኽ ኢና። ሃሌሉያ። ወይ ከዓ ዘርኢ ተስፋ ኢና። ሃሌሉያ። ገላትያ 4:23። ግናኸ ወዲ እታ ባርያ ከም ናይ ስጋ ተወልደ፣ ወዲ እታ ጨዋ ግና ብናይ ተስፋ እዩ ዝተወልደ። ስለዚ ኣብርሃም ክልተ ኣንስቲ ነይረንኦ፣ ካብ ክልቲኤን ከዓ ወዲ ወሊዱ። እቲ ሓደ ውሉድ ተስፋ እዩ፣ እቲ ሓደ ከዓ ውሉድ ስጋ እዩ። ሃሌሉያ። ይገርም እኳ። ስለዚ እቶም ውሉድ ስጋ መን እዮም? ደቂ እስራኤል እዮም። ኣነ ንስኻትኩም ብክርስቶስ ዝኣመንካ ውሉድ ተስፋ ንበሃል። ሃሌሉያ። ኣሜን። ውሉድ ተስፋ፣ ዘርኢ ተስፋ። ሃሌሉያ። ኢየሱስ ክርስቶስ ጎይታ እዩ፣ ስሙ ይባረክ። ስለዚ ኣጋር ዝወለደት እስማኤል እሱ ብስጋ ዝተወለደ ስለ ዝኾነ፣ ብሓሳብ ኣምላኽ ዝተወለደ ስለ ዘይኮነ፣ እሱ ምሳሌ ናይ ደቂ እስራኤል እቶም ኣብ ባርነት ዘለዉ እዩ። እቶም ኣብ ናጽነት ዘለዉ፣ ኣብ ሓራ ዘለዉ፣ ውሉድ ተስፋ ዝኾኑ፣ ውሉድ ኣምላኽ ዝኾኑ፣ ዘርኢ ተስፋ ዝኾኑ ግን፣ ንሳቶም እቶም ብክርስቶስ የሱስ ዝተወለዱ ዳግም ልደት ዝረኸቡ እዮም። ሃሌሉያ። ስለዚ ግናኸ እቲ ወዲ ባርያ ከም ናይ ስጋ ተወልደ፣ እቲ ወዲ ጨዋ ግና ብናይ ተስፋ ኣምላኽ፣ ናይ ተስፋ እዩ ዝተወልደ። ገላትያ ምዕራፍ 4:28፣ ንሕና ንሕና ኣሕዋተይ ከም ኢሳቅ ደቂ ተስፋ ኢና ኢሉ። ሃሌሉያ። እንታይ ኢሉ? እቲ ወዲ ጨዋ ተስፋ፣ እቲ ወዲ እታ ጨዋ ግን ናይ ተስፋ እዩ ዝተወልደ ኢልዎ፣ እቲ ወዲ ተስፋ ዝበሎ እሱ ኢሳቅ እዩ። ስለዚ ኢልዎ፣ ንሕና ኣሕዋተይ ከም ኢሳቅ ደቂ ተስፋ ኢና። ሃሌሉያ። ብሓሳብ ኣምላኽ ዝተወለድና፣ ብፍቓድ ኣምላኽ ዝተወለድና፣ ብውዕለት መስቀል ዝተወለድና፣ ብውዕለት ወዱ የሱስ ክርስቶስ ኣብ መስቀል ዝወለደና፣ ብደም የሱስ ክርስቶስ ተሻይጡ ዝዓደገና፣ ዋጋ ዝተኸፈለና። ኢሳቅ ብዋጋ ተኸፊሉ መጺኡ። ክንደይ ዓመት ተጸቢዩ ብርሃን ሳራ? ኣዝዩ ነዊሕ ዓመታት። ክኸውን ዘይከኣል፣ ኣብቲ ተስፋ ዝተጠንቀቐሉ፣ ንየማን ጸጋም ዝተባህለሉ፣ ናብ ኣጋር ዝኣተወሉ፣ እሽማኤል እዩ ዝወርሰኒ ዝተባህለሉ፣ ኣብ ሮሜ ከምኡ ኢሉ ኣሎ። ስቕ ኢለ ይኸይድ ኣለኹ፣ ውሉድ ዘይብለይ ኢሉ እግዚኣብሔር። ተስፋ ሂብካኒ፣ ስቕ ኢለ ይኸይድ ኣለኹ። ኣብርሃም ብተስፋ ስኢሉ ይጓዓዝ ነይሩ። ሃሌሉያ። ተስፋ ግን ረኺብዎ። ስለዚ ተስፋ ምርካብ ምጽባይ የድልየካ። ንተስፋኻ ከይተጸበኻ ኣይትረኽቦን ኢኻ። ሕጂ እውን ተስፋ ኣለና። ኣብቲ ሰማያዊ ቤት ንእተው። ኣቲና እኳ እንተኾንና፣ ግን መወዳእታ መደምደምታ ክግበረሉ ኣለዎ፣ መፈጸምታ። ሃሌሉያ። ስለዚ ንሕና ኣሕዋተይ፣ 28 ምዕራፍ 4፣ ከም ኢሳቅ ደቂ ተስፋ ኢና። ሃሌሉያ። ገላትያ 3 ንመለስ። 16። እቲ ንኣብርሃምን ንዘርኡን፣ እዚኣ እታ ምስጢር ናይ ጳውሎስ ዝተዛረበ። እቲ ንኣብርሃምን ንዘርኡን እተነግረ ተስፋ ድማ ንሓደ ከም ዝበሃል፣ ንዘርእኻ፣ ንሱ ኸኣ ክርስቶስ እዩ እምበር፣ ንብዙሓት ከም ዝበሃል ነዝርእቲ ኣይኮነን። እግዚኣብሔር ኣምላኽ ዝወርሰካ ሓደ ካብ ከርስኻ ዝወጽእ ዘርእኻ እዩ ኢልዎ። እምበር ነዝርእትኻ ኣይበሎን። ኣዝርእቲ ንብዙሕ እዩ፣ ዘርእኻ ኸኣ ንሓደ እዩ። ስለዚ እዚኣ እታ ምግላጽ ናይ ጳውሎስ ቃል። እቲ ንኣብርሃም ንዘርኡን ዝተነግረ ተስፋ ድማ ንሓደ ከም ዝበሃል እዩ። ንዘርእኻ፣ ንሱ ኸኣ ክርስቶስ እዩ። እምበር ንብዙሓት ከም ዝበሃል ነዝርእቲ ኣይብልን እዩ። ነዝርእቲ ነይሩ ዝኸውን እስማኤል እውን ውሉድ ተስፋ ምስ ተባህለ ነይሩ። እቶም ካብ እስማኤል ዝውለዱ እውን ውሉድ ተስፋ ምስ ተባህለ ነይሩ። ነገር ግን ንኢሳቅ ዝኣተወሉ ተስፋ ካብ ሳራ ትውለድ ኢልዎ። እቲ ሳራ ዝተወለደ ኸኣ ኢሳቅ እዩ። እቲ ውሉድ ተስፋ ዝበሃል ኢሳቅ እዩ። ስለዚ እዚ ኸኣ ጽላሎት ናይ ጎይታና ኢየሱስ ክርስቶስ እዩ ማለት እዩ ኢልዎ። እንታይ ኢልዎ? ንሱ ኸኣ ክርስቶስ እዩ እምበር ንብዙሓት ከም ዝበሃል ነዝርእቲ ኣይብልን እዩ ኢልዎ። ገላትያ 4:1ን 2ን እንድሕር ተመሊስና፣ ኣነ ግና እብል ኣለኹ፣ ወራስ ብዘበን ቁልዕነቱ ከሎ፣ ጎይታ ኩሉ ክንሱ ክሳዕ እታ ኣቦኡ ዝመደበሉ ግዜ ትሕቲ ሰብን ሕድርን መገብትን እዩ እምበር፣ ንሱን ባርያን በበይኑ የብሎምን። ቆልዓ ኢልዎ፣ ቆልዓ ውሉድ ንጉስ ንበል ሕጂ። ካብ ቤት ንጉስ ዝተወለደ ቆልዓ ዋላ ሓደ የብሉን። ስጋብ ዝዓቢ፣ ስጋብ ናብ ምልኣት ሽመት ዝበጽሕ እንታይ እዩ? ዋላ ሓደ ምስቶም ባሮት ፍልልይ የብሉን። ይበልዕ፣ ይሰቲ፣ ይኣቱ፣ ይወጽእ። ኣነ ግና እብል ኣለኹ፣ ወራስ ብዘመን ቁልዕነቱ ከሎ፣ ጎይታ ኩሉ ክንሱ ኢልዎ። ክሳዕ እታ ኣቦኡ ዝመደበሉ ግዜ ትበጽሕ፣ ግዜ ትሕቲ ሰብ ሕድርን መገብትን እዩ እምበር፣ ንሱ ባርያን በበይኖም የብሉን። 3፣ ከምኡ እውን ንሕና ቆልዑ ከለና፣ ኣብ ትሕቲ ምህሮ ቁልዕነት ዓለም ባሮት ኮይንና ነበርና። ንሕና እውን ቆልዑ ከለና፣ ፍልጠት ዘይብልና ከለና እዩ ዘስምዕ። ቆልዓስ ፍልጠት ዘይብሉ፣ ብጽሕና ዘይበጽሐ፣ ዕጹም መግቢ ክበልዕ ዘይክእል፣ ጸባ ጥራይ መግብኩም ኢሎም ማለት ሰብ ሮሜ። ቆልዓ እንታይ ኢኻ ትገብሮ? ቆልዓ ጸባ ኢኻ ትህቦ። ዕጽም ዝበለ ሓሳብ ዋላ ኣይትህቦን ኢኻ። ዘረባኻ ዋላ ሲ ናይ ቆልዓ ኢኻ ትዛረቦ። ናይ ቆልዓ ኢኻ ተዕልሎ። ዋላ እንኳ ዕቑር ኣይክእልን እዩ። ኣብ ባንክ ክንድዚ ኣቕሚጠልካ ኣለኹ ዋላ ኢልካዮ ሲ ንዕኡ እንታይ እዩ? ዋላ ሓደ ዘዕቑሮ ነገር ኣይኮነን። ስለዚ ከምኡ እውን ንሕና ቆልዑ ከለና ኣብ ትሕቲ ምህሮ ቁልዕነት ዓለም ባሮት ኮይንና ነበርና። ሃሌሉያ። ምልኣት ዘበን ምስ መጸ ግና፣ 4ን 5ን፣ ሃሌሉያ። ኣሜን። እዚ ምልኣት ዘበን ኢልዎ የሱስ ክርስቶስ መጸ ግና ኢልዎ። ነቶም ትሕቲ ሕጊ ዘለዉ ተሻይጡ ምእንቲ ከውጽኦም፣ ደቂ እስራኤል እዮም እዚኦም። ንሕና እውን ውሉድነት ምእንቲ ክንረክብሲ፣ ኣምላኽ ነዚ ካብ ሰበይቲ ተወልደ ትሕቲ ሕጊ እውን ዝኾነ ወዱ ለኣኾ። ሃሌሉያ። ኣሜን። ስለዚ እታ ምልኣት ዘበን ብክርስቶስ ዝመጸላ ዘበን እያ። ሃሌሉያ። ምሉእ ዝኾነ ዘበን ኢየሱስ ክርስቶስ እዩ ዝመጸ። ነቲ ፍርቂ ፍርቂ ዝነበረ ዋጋ ዝነበረ መወዳእታ ክገብረሉ። 6፣ ውሉድ ስለ ዝኾንኩም ከኣ ኣምላኽ ነቲ ኣባ ኣቦ ኢሉ ዝጽውዕ መንፈስ ወዱ ናብ ልብኹም ለኣኾ። ሃሌሉያ። ስለዚ ኣነ ንስኻትኩም እውን ውሉድ ተስፋ ኢና፣ ኣሜን። ዘርኢ ተስፋ ኢና፣ ደቂ ተስፋ ኢና፣ ውሉድ ኣምላኽ ኢና። እዚ እንድሕር ኮንካ እንታይ ይመጸካ? ኣባ ኣቦ ዝብል መንፈስ ውሉድነት ይወሃበካ። ኤፌሶን ምዕራፍ 4፣ ምዕራፍ 1 ኢሉ ኣሎ። ናይ ምድሓንኩም ወንጌል ምስ ሰማዕኹም፣ እሞ ኸዓ ምስ ኣመንኩም፣ ብእኡ መንፈስ ተስፋ ተሓተምኩም። ስለዚ እንታይ ይብል? ውሉድ ምስ ኮንካ መንፈስ ኣምላኽ በል። ውሉድ ኣምላኽ ምዃንካ ዝነግር ዕርቡን መንፈስ ቅዱስ ይወሃበካ፣ ይኽፈለልካ። ኣሜን። እዚ ናተይ ዝብል ምልክት ይወሃበካ። ንዓና እኳ ብዙሕ ኣይረኣየናን እዩ። ኣብቲ መንፈሳዊ ዓለም ግን ኣዝዩ ዝረኣዮ። ኣብኡ ግን ኣዝና ኢና ፍሉጣት። ገርመኩም? ኣብቲ መንፈሳዊ ዓለም ኣዝና ኢና ፍሉጣት። ከምኡ ኢና ንመላለስ። ውሉድ ስለ ዝኾንኩም ከኣ ኣምላኽ ነቲ ኣባ ኣባ ኢሉ ዝጽውዕ መንፈስ ወዱ ናብ ልብኹም ለኣኾ። ሃሌሉያ። ውሉድ ስለ ዝኾንኩም። ኣብ ውሉድ ምዃን መንፈስ ኣምላኽ ውሉድነት ኣሎ። ኣብ ውሉድ ምዃን ንክርስቶስ ምውራስ ኣሎ። ምስቲ በኹሪ፣ ኩላህና እኮ በኹሪ ኢና፣ ውሉድ ብክርስቶስ። ሳስለ ዝበሃል የብልና። ሳስለ ዝበሃል የብልና። ኩላህና ኣብ ቅድሚ ኣምላኽ በኹሪ ብክርስቶስ ዝተወለድና ውሉድ ኢና። ስለዚ ምስ ክርስቶስ ወረስቲ ኢና። ንኣምላኽ ወረስቲ፣ ንክርስቶስ ከዓ ወረስቲ። ሃሌሉያ። ስለዚ ኣነ ንስኻትኩም ውሉድ ተስፋ ካብ ምዃንና ዝተላዕለ፣ ውሉድ ኣምላኽ ካብ ምዃንና ዝተላዕለ፣ ዘርኢ ተስፋ ካብ ምዃንና ዝተላዕለ ሲ ነቲ ኣባ ኣባ ዝብል መንፈስ ኣብ ልብና ኣቐመጠ እግዚኣብሔር። ማሕተም ተገይርልና፣ ዕርቡን ተኸፊልና፣ ምልክት ተገይርልና። ኣብ ራእይ ዮሃንስ ኢሉ ኣሎ፣ እቶም ዓበይትን ኣብቶም ንኣሽቱን ማሕተም ክግበረሎም እየ ግንባሮም ዝበሎ። ከምኡ ዓይነት ምልክት ኣለና ናተይ ናትካ። እንቶም ናቱ ዝኾኑ ይስጊርሎም፣ እንቶም ናቱ ዝኾኑ ክርስቶስ ከዓ ማሕተም ይግበረልና። ስለዚ ኣብቲ መንፈሳዊ ዓለም ኣዚና ዝተጋነነ ሽም ኣለና፣ ኣዚና ዝጸበቐ ሽም ኣለና፣ ኣዚና ዝሓየለ ሽም ኣለና፣ ኣዚና ከዓ ዝበለጸ ቦታ ኣለና። ስለዚ ክርእዩና ከለዉ ይግረሙ። እቶም ምስ እግዚኣብሔር ዝቕመጡ መላእኽቲ ከይተረፉ ሲ ይግረሙ። ዕብራውያን ኢሉና ኣሎ። ይድነቑ። ስለዚ ኣሕዋተይ ቦታና ንፍለጥ። ኣብ ዝተቐመጥናዮ ቦታ ንፍለጥ። ክርስቶስ ኣብ ሰማያት ኣቐመጠና። ምስ ክርስቶስ። ሃሌሉያ። ምስ ክርስቶስ ዝተቐመጠ ሰብ እንታይ ዝሓስብ? ምስቲ ክርስቶስ ዝተቐመጠ ነፍሲ እንታይ ትሓስብ? ሃሌሉያ። እቲ ሸዓ ዝሓልፍ ቀሊል ጸበባ ማለት ተመስገን። ማእለያ ዘይብሉ ክብሪ ከዳልው። እዚ ኣብዚ ምድሪ እንሓልፎ ሸዓ ዝሓልፍ እዩ። ሸዓ ማለት ከመይ እዩ? ሕጂ። ሸዓ እኮ ናይ ካልኢት ማለት እዩ። ናይ ዝሓፀረ ግዜ እዩ ሸዓ። ንመዐቀኒ ሸዓ እንድሕር ኢልና ሲ፣ ሽዑ እንድሕር ኢልና ሲ እንታይ ኢና ንብላ? በቃ ናይ ዝሓፀረ ካልኢት መዐቀኒ እዩ። ስለዚ እቲ ሸዓ ዝሓልፍ ጸበባ እዩ። ማእለያ ዘይብሉ ክብሪ ተዳልዩና ኣሎ። እቲ ማእለያ ዘይብሉ ክብሪ ተዳልዩና ክንስላስ ዘይብልና ኻንመስል። እሱ ዝደኸየ እኮ ንዓኹም ከህፍትም እዩ ኢሉና። እሱ ዝደኸየ፣ ሃፍታም ንሱ ዝደኸየ፣ ንስኻትኩም መታን ክትህፍትሙ፣ ንስኻትኩም መታን ክትብልጽጉ፣ ንስኻትኩም መታን ክትዓብዩ፣ ማእገርኩም መታን ክሰፍሕ። እዚ ደጋዊ ሰብነትና ኣይኮነን ክሰፍሕ፣ ውሽጣዊ ሰብነትና ክሰፍሕ ይግባኦ። ኣነ ክትብልና ጸኒሐ ነይረ። እዚ ደኣ ዓቢ ደጎ ድምብርጽ ዘይበሎም ኣብቲ መጋሪ ሓዊ። ብኸባቢኦም ሆ እዮም ዝብሎም ነይሮም እኮ። ንጉስ ጥራይ ኣይኮነን እዩ። እቶም ዝሰገዱ ክርእይዎም ከለዉ ኣብ ማእኸል ኣብቲ ፊልምታት ክትሪኦ ከለኻ ብፍላይ ሲ ደው ኢሎም ክሪኦም ሙሉእ ኣህዛብ ክሰግድ ከሎ ሲ ደው ኢሎም ሰለስተ ኢኻ ትርኢ። ቀሊል ነገር ኣይኮነን። ኣብ ክልተ ሰለስተ ሰብ ኮንካ ከም በይንኻ ኣነ እዚ መርገፂ ክትብል ከለኻ ሲ ከመይ ትብዓት የድልየካ። ስለዚ እቲ እግዚኣብሔር ዘዳለወሎም ግን ስለ ዝፈልጡ ተውፃና የውፃና ተደየውፃና ከዓ ብኣና ሓልፍ ኢሉ። ስለዚ ኣብ እግዚኣብሔር ዘለና እንድሕር ውሽጣዊ ሰብነትና እንታይ ዓይነት ሰብነት ከም ዘለና እንድሕር ፈሊጥና ኣምላኽ መስገን እንዳ ኢሳቅን ከመይ ኣለኹም? ኣብዚ ውሽጢ ደጋዊ ሰብነተይ እውን ዝኾነ ድኻም የብለይን። ብዙሕ ድኻም ብቓንዛ ዝሓልፍ ሰብ ኣለኒ። ዘይዓርፉ ክድቅሱ ብቓንዛ ዘሎ ሓልፍ ኣለዉ እዮም። ኣምላኽ መስገን እንድሕር ካብኦም ንሓይሽ እንድሕር ኮይና ግን ክንሰፍሕ ይግባእ። ውሽጣዊ ሰብነትና ኣዝዩ ክሕደስ ይግባኦ። ቦታና ክንፈልጥ ይግባኣና፣ ክንተብዕ ይግባኣና። ጻድቕ ሰ ኢልዎ ኣብቲ ምሳሌ ከም ሽዳ ኣንበሳ ተብዕ እዩ። ረሲዕ ከዓ ዝጎየ ዘይብለስ ኢሉ ስም የሱስ ክርስቶስ ካብዚ ድሕን። ስለዚ ክንተብዓሉ ዝግባኣና ስፍራና ኣብ ሰማያት ስለ ዝኾነ እዩ። ውሉድ ተስፋ ስለ ዝኾነ እዩ። እዚ ካብ ዝኾነ ነገር ዝቕየር ነገር ኣይኮነን እዩ። ሎሚ ኢልዎ ኣሎ፣ ሕልቅነት እንተኾነ ኢልዎ። ዋላ እኳ ፍጥረታት ናይ ዓለም እንተኾነ ኢልዎ። ካብኡ ከም ናይ ክርስቶስ ግን ዘውፃና ወላ ሓደ የለን። ካብቲ ዝተቐመጥናዮ ስፍራ ግን ዘውርደና የለን ኣሕዋተይ። ኣብ በሪኽ ተቐሚጥና ኢና። ኣብ ዝፋን ኣምላኽ፣ ኣብ ክብሪ ኣምላኽ፣ ኣብ የማን ግርማ ኣምላኽ ኣቐመጠና። ዝተቐመጠ እኳ ዝኸበረ እዩ። ንዓ ተቐመጥ በዚ ክብለካ ከሎ ክኸብረካ ከሎ እግዚኣብሔር ኣምላኽ ከምኡ ኢልና ብወዲ የሱስ ክርስቶስ ገይሩ። ስለዚ ዝተቐመጥናዮ ቦታና ናይ ላዕሊ ሕሰቡ ክብለና ከሎ እኳ ስለ ናይ ላዕሊ ዝኾነ እዩ። ናይ ሰማይ ሕሰቡ ክብል ከሎ እኳ ቃል ኣምላኽ ናይ ሰማይ ስለ ዝኾንና እዩ። እዚ ግዜያዊ ዝኾነ ድኳንና ግዜያዊ እዩ ዘለና። ቀሲንና ኣብ ገዛና ገለ ክንገብር ንኽእል ኢና። ዋላ ዘዘፍቅዱልና እቶም ዋና ገዛታት እዚ፣ ገለ ክትገብር ትደሊ ዲኻ? ኣይትገብርን ኢኻ። ኣይ ናትካ ስለ ዘይኮነ። ክኸውን እሞ ዘይፅባሕ ገዲፈ ክኸይድ ኢኻ ትብል። ኣብቲ ናትካ ዝኾነ ግን ላይክ ክትገብር ኢኻ ትደሊ። እቲ ፍሪጅካ በቲ ክትዕርዮ፣ በቲ ክትዕርዮ ክተፅብቖ ትደሊ። ንቦ ክራይ ገዛ ግን እንታይ ትገብሮ? ዘይፅባሕ ክገድፎ እየ፣ ዘይፅባሕ ከውፅእ እየ፣ ዘይ ኣነ ክቕይር እየ እናበልካ ኢኻ ትነብር። ስለዚ ናይ ኣብዚ ዘለናዮ ጉዕዞ ፅባሕ ክንገድፎ ኢና ንብል ኢና። ስለዚ እንታይ ኢሉ? መዝገብኩም ኣብ ሰማይ ደኣ እምበር ኣብ ምድሪ ኣይትግበሩ። ሓሳብኩም ኣብ ላዕሊ እምበር ኣብ ምድሪ ኣይትግበሩ። ምጥማትና ንላዕሊ ክኸውን ይግባእ ኣሕዋተይ። እቲ ውሉድ ተስፋስ ኣብ ላዕሊ ዘጠምተካ፣ ኣብ ላዕሊ ዘቕምጠካ። እቲ ውሉድ ኣምላኽሲ ኣብ ሰማይ እዩ ዘመላልሰካ። ስለዚ ናይ ሎሚ መልእኽተይ ውሉድ ዘርኢ ተስፋ፣ ውሉድ ኣምላኽ፣ ተስፋ ኣምላኽ ዘለና ሰባት ስለ ዝኾነ ናይ ላዕሊ ክንሓስብ ይግባእ። ስፍራና ክንፈልጥ ይግባእ። ብነገራት ኣይንዓቅም፣ ብሕብረትና ኣይንዓቅም፣ ብኣገልገልትና ኣይንዓቅም፣ ብመገላገልትና ኣይንዓቅም፣ ብናብራና ኣይንዓቅም። ብክርስቶስ ኢና ክንዓቅም ዝግባእ። እቲ ዝሃበና ተስፋ ኢና ክንለብሶ ዝግባኣና፣ ክንወርሶ ዝግባኣና። ስለዚ እዚ ሸዓ ዝሓልፍ ጸበባና፣ እዚ ጸበባ እዚ ክሓልፍ እዩ።